ኣብዚ ሆላንድ ኣላ፣ ሰሉ ትበሃል ኣላ፣ ክነእትዋ ኢና። ፍትሕ ካይተሓዝ። ኣዴታ። ኣጆኻ፣ ኣብዚኣ ኣላ። ሆላንድ እያ፣ ሆላንድ እያ። ተቐበል እያ። ሰሉ። ከመይ ካብ ዒልኪ ኣቦ ሰሪ? ሰላም ድዩ ሼላ ኤንድ ፍትሓዊ? ትፈልጥዮ ዲኺ? ፍትሒ ይበሃል፣ ኣብ ሆላንድ እዩ ዘሎ 50። ቤላ ሰላም እዩ፣ ከመይ ከ? ቤላ፣ ቤላ፣ ሰናይ ዲኻ? ቤላ። ዋ። ዋ፣ መን ሽምኪ? ሶሪ። ኣታ ፕረዘንት። ደፊርና እና ፕረዘንት ዓርብ። ነይ ንሓታ። ጽቡቕ ኣለኻ። እወ፣ ጽቡቕ ኣለኻ ፍትሒ። ሰላም ዲ፣ መን ሽምኪ ዳ ሽኮርና? በሰ ዲኻ? ቤላ ሰናይ፣ ሶል ይበሃል። ኦ፣ ሶሊ፣ ሶሊ፣ ኦ፣ ጽቡቕ ሌላ። ኣነ ካብ ዓለም በሃል፣ ሳክት ፍትሒ ገለብና ኣብ ዓለም ግን ተሓክሽሙ። ኣብ ዓለም? እወ፣ ማዘረይ ዘውፀትለይ እያ። ኦኬ፣ ጽቡቕ ሌላ ኣብ ዓለም ሓወይ። ያ፣ ያ፣ ጽቡቕ ሌላ። ኣበይ ደኣ ትነብሪ? ኣብ ሆላንድ እነብር ኣለኹ። ስብሓንላህ፣ ሻኑ። እሺ፣ ሆላንድ ትነብሪ? ኣዎ። ጽቡቕ እምበር። ግን እንታይ እንዴ፣ ማለትሲ ንመጀመርታ ግደ ጽብቕቲ ጓል ሆላንድ ገለ ይርኢ ኣለኹ፣ ገረመ። ዋ፣ ኣብዚ ዓዲ ደኣ ኩለን ሸኻክር እየን። ኣትኔ እንደበል እየ፣ እታ ሸላ ዓርኪ፣ እንታይ ብድዐ ገለ ዝዛረብ ሸላ ዓርኪ። እወ፣ መጀመርታ ኣነ እኮ፣ ኣነ፣ ያ፣ ስምዒ እንዶ ሰሉ፣ ትፈልጥዮ ኢኺ ምሽ ንፍትሒ? ያ፣ ኣብ ቲክቶክ ዳወ። ያ፣ ግና ኣብ ሆላንድ እዩ ዝቕመጥ። ሕጂ፣ ያ፣ ክቃጠብ ሕጂ ተረዲእና ሓዳር ገለገለ ንሕና እኮ ተረዲእና ምሳይ እኮ ክስታይ ስለ ኢልክስ፣ ሸለኪ ክመሃር ገለ ስለ ዝበልክንስ ንፍትሒ ሓድሽ ኣምፂእለኪ። ያ፣ ጽቡቕ ሓሳብ ድዩ? Thank you ስለ ዝሓለኸለይ። ግን ክመሃር እየ። እምባእ፣ ወላ ባኻ እውን ክመሃር ኢላ ፍትሒ ሳንስ ንዓርካ ሕዝዮ ክብላ ኢለያ ሰሚዕካ ክመሃር ኢላ፣ በቃ ንክልቴና ክመሃር ኢላትኒ። እንታይ ክትመሃር? ትዒ? ሳስ። ንዓተና እንታይ ክትመሃር ጽቡቕ ትነድያ? ኣንዳ ናይ ልቢ ዶክተር ክኸውን። ናይ ልቢ ዶክተር ክትኾኒ? ዋ፣ መደብ ኣለኪ ድዩ ልብና ክትፍንጥሕዮ? ኖ፣ ኖ፣ ከስተኻኽሎ እምበር ኣንዳ። ከመይ ማለት? ሕጂ ናይ ልቢ ዶክተር ሲ፣ ሕጂ ልበይ ሓሳዊት እንተኾይናስ ሓቂ ትገብርዮ፣ ሓቂ ከም ትዛረብ። ኖ፣ ኖ፣ ሕጂ ብፍቕሪ ይሳቐዩ ገለ ገለ ምሻሎ ልቦም ክስታይ ይኾኑ፣ ብጣዕሚ ይስበሩ ገለ፣ ንዖምሲ ይጽግኖም ማለት እዩ። ንዖም ዳ ካብ ጽግንዮም ሓፍ ኣቢልክን ኣቃራጅ ዘይትእትውዮም። እንታይ ብልቢ ገለ፣ እምባ፣ ኣታ ሸላ ዓርከይ፣ ኣጋጣሚ ባትኒ ዝበልክ ወዲ፣ እንታይ ነገር። እዋ፣ እዋ፣ ሕጂ እኳ ትማሊ እኳ ተኾራሪና ኢና ኸድና፣ ኩሉ ግዜ ተኾርየኒ እንዳ። እዋ። ጸገም እውን ኣለዋ፣ ከምዚ ናይ ልቢ፣ ሕጂ ልብና እንትሰብሮ ግን ንምለስ ኣለና። እቲ ልብና ከምኡ እያ ትገብር ዘላ። ጉድ ረኺብና። እንታይ ትብል ኣላ? ልብና በቃ ልቢ እያ ትሰብሮ፣ በቃ ኣብ መንጎ ጌም ገለገለ እንዳጻወትና፣ ቆልዑት ኣለዋ ፍትሒ። ዋ፣ ቆልዓ ኣለኪ ድዩ? ባዕታ እኔ እንደበሎ ይተሓስብ፣ እንታይ ጸገም ኣለኩም እዞም ህዝብኻ? ባዕ። እወ፣ ከምዚ ክስታይ ከዓ ኣይትፈቱን እያ። እንታይ? ከምዚ ምሸለካ፣ ዲሬክትሊ ትፈቱን እያ። እንታይ ዲሬክትሊ እንታይ? ሸላ ገለ እንዳ ቋንቋ ተምጽኦ። ከምዚ ትሓፍር እያ። ኦ፣ ትሓፍር ድያ? እወ። ኖርማል ኣይትሕፈሪ። ስምዕኒ ክሓተክ እንዶ፣ ሲንግል ዲኺ ሕጂ ዘለኺ ማለት ድዩ? እዋ፣ ብኸምኡ እንዲ ሸላ ከመጽኣልካ ምሽሊካ። ቁም ነገር ማለት ሲንግል ኣለኺ ስኺ? ኦ፣ ፍትሒ ሰዓት ይዋ በል፣ ሕጂ እንታይ ሰዓት ኢኻ? ብሩእ ሰዓት ኢኻ በል ፍትሒ ሓወይ። ኣነስ ገርመኒ እኮ፣ እንታይ እዩ መስልካ? እዘን ጽቡቓት ኣዋልድስ እንታይ እዩ ዝደፍረክን ዘየለባ? እንታይ እዩ ጸገም? ገርም እዩ። ንስኺ ሲ፣ ንስኺ ሕጂ ሓቂ ዘረባ፣ ኣነ ንዓኺ ክርእየኪ ካይፈተኹ ሓንቲ ማኪና ደቕደቕ ብልዋ ተስላ ትኹን ወላ ጥሒታ ንዕዝር ትበል። ግን ሕጂ ዝገርመኒ፣ እዘን ጽቡቓት ኣዋልድስ ንምንታይ እዮም ደፊሮም ዘይሓቱ? ሓቁ እዩ። ሓደ ዓርከይ ነይሩሲ እንታይ ኢሉካ ሸላ? ጽብቕቲ ጓልሲ ካብ ንክፍእቲ ጓል ካይትንእዳ እዩ። ካይትንእዳ ረጊፅካያ ትኸይድ፣ ንፅብቕቲ ግን ንኣዳ እዩ። ከመይ ክፍእቲ እንተንኢድካያ ዓጤፋ ገይራ ትምልሰልካ። ዋ እዚኣ በረ ንዓይ ከዓ ኣማኸርካ ንፍናና ከምዚኣ ዳርጋ ምትዓቢ። ክፍእቲ ጓል ካይትንእድ ካይትጋገሽ ኣላ ዓርኪ። ሕጂ ንበዓል ሰሉ እንተናኣድካየን ወላ ሕማቕ መልሲ እንተመለሰናልካ ውሒጥካ ኢኻ ትኸይድ። ዋታ ክፍእቲ እኮ ወላ ኖርማል ሲ ሓቂ ዘረባ ሕጂ ክፉእን ክፍእትን ብድዕ ከምዚ ከማናን ክፍእቲ ጓልን ብድዕ እንተዛሪቦምኻ የጉሄካ እዩ። ፅብቕቲ ጓል ድሕን ብድዕ ኣዛሪባትካ ገለ በቲ መልክዓ ጥራይ ተዳዒስካ ትም ኢልካ ትኸይድ ትኽእል ኢኻ። ያ ሓቅኻ እኮ ወላ ከማ ልክዕ ኣነ ካ ፅብቕቲ ስለ ዝኾነት ሲ ክንደይ ሻዕ ጌም ኣስዒራትኒ። ወላ እዞም ናተይ ብሎክ ወራ በቃ ከመይ ሸልና እንታይ ከምዚ ገለ ኢሎም ኩሉ ግዜ ተረዳን ተኸራሪና ንኸይድ ተፀራሪፍና ግና ከሎ ፅባሕ ንጎ ተረዳን ፅብቕቲ ስለ ምዃና እኳ እቲ ፅብቕቲ ምዃና ረአበ ፅባሕ ንጎ ግምጥል ይብላ ይሰድላ በቃ እንታይ ደኣ ሰሉየ ከመይ ሓዲርኪ ሰላም ዲ ገለ ይብላ ተረዳን ፅብቕቲ ስለ ዝኾነት እያ እዚኣ ሰኺብካ እያ ሓቅኻ እዚኣ ያ። ያ ትክክል ዳይ። ንፅብቕቲ ሰውላ ተፀራሪፍካ ክትድቅስ ትኽእል ኢኻ። ሕቶ ክንሓተኪ ፍቀድ ድዩ? በዚ ናሃባና ፅሕፎ ኣሎ። ግድን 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 ፍናን። ቤንታይ ገለ ይብሉ እንታይ? ኦይ ሃይማኖት ፀገም ኣፅያ ኣላ። እንታይ ዲኺ ኦርቶዶክስ ዶ ኣይኮንክን? ነለን መስቀል። የ ኦርቶዶክስ ኢኹም ሾ? ኣታ እኔ በሎታቶም ህዝቢ ኣታ ፀገም ኣለኩም በጃኹም ኣታ ሸና ናበይና ንጠፍእ እዞም ህዝቢ እዚኦም። ብኸምኣ እኮ ሰኪሕና በቃ ሞይቱ ይብሉና በቃ ጉድ ረኺብና ንሕና ከኣ ዮ። ኣይኮነትን መስቀል ኣለዎ። ኣታ ፀገም ኣለዎም እያ እዞም ህዝቢ ረየማ መስቀል እንዳርኣየትናስ ኣታ እኔ በሎ ትስሕቱናታ። ኬፍ ኣለክ በዚ ኣጋጣሚ ሕጂ ካይናኣድኩ ክሓልፍ ኣይደልን እየ። ብጣዕሚ ኬፍ ዘለክ ጓል ኢኺ። ሕጂ መደብኪ ገለ ከመይ እዩ? ሕጂ ካብ ሲንግል ክትወፅእ ገለ መደብ ኣለኪ ድዩ? እንታይ ክኾን? ኣብ ሲንግል ክትኣርጊ እዩ መደብ ዘሎ። እወ ክሳብ ጓል ሕጂ ጓል 14 እየ ዘለኹ ክሳብ 40 ዘሎ ዕድመ ሲንግል እየ። ሰሉ ብኣትኒ እንደ በልዮ በጃኽን ዶ ሓደ መዓልቲ ሓቂ ተዛረባ። እንታይ ይኹን ጥውይ ትብላ ከምዚ ምሸለካ ሸላ ዓርከይ ኣብ ዓዲ ትግጥም ዳኻ ከምዚ ጠዋይ ኣርዑት ምሸለካ ምስ ሓረስካ ክትሓርሰሉ ኢልካ ምስ ወፈርካ ነቲ ግራት ፅይቕ ውዕሎ። እንታይ ኢኹም ጥውይ ተብሎ ትኽእል ዶ በሊ። እዋይ። ኖ ኖ እቲ ናተይ መደብ እኮ እየ ዝነግረኩም ዘለኹ። እወ። 20 ምክንዲ ንክገርኪ 20 ንክገርኪ 20 ገለ። ሓደ ሓደ መዓልቲ እቲያ መዓልቲ ከይተረድኣኒ። ቀሪብና ክንሪአኪ ይፍቀድ ድዩ እስከ? ፀጉርኺ ድዩ እዚ? እወ። ብሓቂ በሊ ፀጉርኺ እዩ። ናይ በራንከ እዩ። ባርኳ። ባርኳ ኣለዎ ምሾ? ዝበሃል። እንታይ እሞ እዘን ናይ ሆላንድ ኩለን ባርኳ እኮ እየን ዝገብራ። ኣታ ናይ ሆላንድ እስካ ፍሉያት ኢኽን ሓቂ እኳ እዩ። እንታይ ዲኻ ትገብር ሻላ ዓርከይ? ምጭጭ ኢላ እንድሕር ኢልካ ኩነታት ባርኳ ኢኻ ተውፃእ ትን ክትብል። ሓደ ግዜ እንታይ ነገረ ሸላ ድሕሪ ቃትኒ እታ ጓል ሲላ ትብል ጦቕ ኣብላትኒ። ኣቲ ግደፍና እንደ ትንበል ትረብሽኒ ገለገለ ኢለያ። ሕጂ ኣወዲኣትኒ እያ። ነታ ባርኳ ኣውፂአያ በቃ ሽዑ ካይፈተት ኣፋ ሒዛ ነታ ርእሳ መንዲል ፀኒሕዋ መንዲላ ጠቕሊላታ ከይዳ። ከመይ ትገብር? ግን ኣታ ወዲ ከመይ ፅቡቅ ኣይኮነን ናይ ኤርትራውያን ጨጉሪ ዋላ ከመይ ሰሉ? ናይ ፅቡቅ እንዲ እቲ ፀጉረን ግን ዓብዒበን ባዕለን ይሕፅሮ ኮይነን። ሕጂ ሰሉ ናትኪ ፅቡቅ ኾን ፀጉርኺ። እዚ እንዲ ሞ ናተይ እዚ እኮ እዩ ሕብሪ እየ ገይረሉ። ናይ በረኮ ናትክዳ ናይ ከምዚኣ ጌርኪ እትውያ ኣብ ፀጉሪ እስከ በረኮ ድያ በረኮን ክንፈልጣ ሲ ነ ነ እዚ ደኣ ኖርማል እንዲ እዚ ደኣ እንታይ ከምዚ ደኣ ኖርማል እንዲ። ኣምላኽ መልክዕ ሂብዋ ኣምላኽ መልክዕ ሂብዋ ጨጉሪ ግን ኣይሃባን። ሓቀይ ዶ? ያ ሸላ 44 ነጥቢ ልክዕ 44 ኣምላኽ እኮ ኩሉ ይኮነን ዝበካ ኣምላኽ ኩሉ ይኮነን ዝበካ። ኩሉ ይበካኒ። ኩሉ ይበካኒ። ኩሉ ጎደሎስ ኣለዋ ማለት ኣብ ህይወት ሲ ጎደሎ ኣለዋ። ሕጂ ንዓይ ፀጉሪ ሂብኒ ገፀይን ገለን ልክዕ ኩዕሶ ገር ፈጢርኒ እዚ ከምዚ ልክዕ። ያ ጎደሎ ሲ ሂብ ያ። ሙሉእ ኣይትዋዕና ኩሉ ግዜ። ኩሉ ጎደሎ እዩ ዘሎ ያ። ያ ያ ሸላ ዓርከይ ትኽክል ያ። ያ ሓቂ ጋይስ ያ ትኽክል እዩ። ያ ሙሉእ ሰብ የለን። ሕጂ ናትኪ ጎደሎ ባ ንገርኒ። እንታይ ረኣዩኒ ኣንዳ ኣመናተይ ከመይ ገይረ ክነግረኩም? ናትኪ ደኣ ጨጉርኺ እያ ሓቂ እያ። ኣታ ጨጉሪ እያ። ወደይ ሓቂ ክዛረብ ፀጉረይ ፅቡቅ እዩ ነይሩ፣ ግን ቆሪፀ እየ ነይረ። ሕጂ ደሓን ኣሎ። ያ ግን ሓፂር እዩ ምሽ? ናይ ሕጂ ፅቡቅ ኣሎ። ቆሪፀ እየ ነይረ ቅድም ኣብዚ ብፅሕዮ ኣብ ናተይ ክሳይ ኣለኩም ከማን ፖስት ገበርኮ ናተይ ኣሎ። ከላ ዓፅህዮ እኮ ከይንሪኦ። ኦም ሕጂ ስምዕ እንደሰሉ ሕጂ ከመይ ዘሎ መደብኪ ማለት እዩ? ስጋብ ካብ ክንደይ ገለ ክትፀንሒ? ጋል ክንደይ? ክሳብ ጋል 40 ገለ ክፀንሕ። እሞ ኣነስ ኣጋጣሚ ደልየኪ እንተኮይነ ስጋብ ጋል 40 ክፅበየኪ? ዋ እንታይ ክትገብር ክትፅበየኒ ትፀንሕ ስኻ ደኣ? ዋ ዋ ኣታ ተባዕቶ። ድሓር እኮ ሽዑ ቆልዑ ትወልድ ንኺ እንታይ ሓያም ድኺ? ኣታ ተባዕቶ ወዲ እዚ ሸላሲ ክሳብ ክፀንሕ እናበልኩኻስ። እሞ 40 እኮ ቆልዑ ይወልዳል። እወ 40 ማህፀን ይዕፆ ኢሎምኻ። ልክዕ ከምዛ ተነኮ ጌርካ ዝሃረንካዮ መረባዕ ልክት እያ ትብል ኢሎምኻ። ወላ ፎክፉጋ ወላ ማሕረሻ ትወላ ኣኺልዋ ተለኪት እያ ውብለ ወዲያ ሎው ባተሪ እያ ትብል። ባተሪ ቴሌፎን ሎው እንተኢላ ትስስእ እያ። ኣይትስእን እያ ምሾ? ንሳ ኸ ሎው ባተሪ እያ ትብል። ወላ ደንጎላ ጌርካ ሃረማ ኣይትስእን እያ። ስምዕ እንዶ ጓል 40 እንተበፂሕካ፣ ጓል 40 እንተበፂሓ ስምዒት የብላን ማለት እንታ? እወ ወላ ምኾስ ጌርካ ተኽትካ እውን ሓንቲ ስምዓኒ በቃ ሲዳ ትጎይ እንታይ ፀገም ኣለዋ? ግደፉ እንዶ ከምኢታት ኣይትዛረቡ ስኹም። ሰሪ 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 ሲስተር ሰሪ ሰሪ መሊቕና እኮ እዩ። ሰሪ እስከ ሕጂ ስምዕ እንዶ ሕጂ ጥቕሚ በለ ደሓን። ሰሪ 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 ኣታ ሸላኻ ተስሕተና ኣለኻ። ኣታ መንግስቲ ከለኻስ ተፅድፈና ኣለኻ። ግደፍ መንግስቲ መንግስቲ ግደፍ ኣለኻ። ሕጂ ሰሉ በዚ ኣጋጣሚ እያ ኬፍ ኣለኪ ማለት ሲ ሓቂ ዘረባስ ደስ ኢልክና ገለ። Thank you, thank you የቕነለይ thank you። ኣቲ thank you ክትብልና ኢና እናኸም ኢልናኪ ኣንታ እንታይ ማለት እዩ? እንታይ ኩሉ ንሱ ደኣ እሞ ኩሉ ግዜ ኩሉ ግዜ ወላ ፃዕዳ ዝኾነ ሓጊዝያ thank you ትብለኒ። ወላ ሓበሻ ዝኾነ ልዕለላ ንብረት thank you ትብለኒ። ባ ናይ ማለት ሲ ደስ ኢልክና ክንቃጣበኪ ደሊና ኮይና ኣለኪ ዘለና። እወ ሕጂ እንታይ ድዩ መሲልኪ? እንታይ ኢና ክንብለኪ ደሊና ሰሉ እንታይ ድዩ መሲልኪ? ሕጂ ዘነዋልድ ጎቦ ጎቦ ዝብል ወዲ ንፈትና ኣነ በቃ ከምኡ ፀሊአዮ በቃ ክፍኑ ምንባር ደስ ኢልኒ። ኤሪ ገለ 91 እንታይ ኮንካ ቦታኻ ኣይኮነን ክትብለኒ ልምዓት ውዒልካ። እንታይ ቦታ መን ይኸውን ቦታኻ ኣይኮነን ኢልኪ? ያ ሓቂ እዚ ናይ ሕማቕ ኣይትዛረብ። እዚኦም ሓበሻ እዚኦም ትንበል እስከ በጃኻ እንታይ ክንደይ መን ኢልኪ? ኤሪ 91 ዝብል ወዲ 45 ኮይ ዝኸውን እዚ ስቆራታ እዞም ደቂ 45 እዞም ኣንተ ፀገም ኣለዎም ሸላ ዓርከ እዞም ኤሪ ዝብሉ ገለ ዝብሉ ዝመፁ ሲ በቃ ተዘረብኦም ዝኾነ ጭቅጭ የምፃለይ በቃ ጥዑይ ዘይዛረቡ። ስምዓ እንዶ ደሓን ፀበል ስተሞ በሎ። እንታይ ንዓና ረኺብ ንዓና ሰልዮ እዩ ጎደለሎ ድዩ? ኖ ኖ እሱ እቲ ሕማቕ ዘረባ ገለ ይፀሊእዎ ሓቂ እዩ። ናይ ሕማቕ ተዛረብና ንመሰሉ ሰሪ ሰሪ ኮይና። ናይ ሶሪ ካይተብዝሕ ፍትሒ ሶሪ ተብዝሕ ፍትሒ። ጓል ሶሪ ዘልካ ኢኻ ዝባንካ ይስቀሎም። ወላ ዘረባ እውን ፀርፊ እኮ ኣይኮነን እዚ ፀርፊ እኮ ኣይኮነን እዚ እኮ ተረዳኒ ንቡር እዩ። ንቡር እዩ ያማ ሓቅኻ እንታይ እዩ መዚዳ። ያ ንቡር እኳ እዩ ግን ያ ከመይ ኢልትኒ ኣዘራርባ እኳ ንቀይሮ ኣዘራርባ ደሓን። ታብታብ እናገበርና ምሃ ጋይስ ስምዒ ሕጂ ነግረክ ኣሎ እንታይ ሕጂ ቁዙፍ ድዩ ዘለኪ ኮይኑ ወላ እንታይ? ኩሉ የብለይን ኣነ ዘለኒ የብለይን በቃ። ብራዘር። በቃ ከም ዘለኺ እያ ክትነብሪ ትደሊ? እዋ ዕላማይ ምስ ሃረምኩ ደኣ። ኣንቲ ሰሉ ዕላማ ዕላማ ኣይትበሊ። ንሕና ዋላ ክንደይ ሻዕ ና ተሪድኽኒ ክንደይ ሻዕ ክነግረክ ዶ ሰሉ ክንደይ ሻዕ ማኔጋ ተሪድኽኒ እንታይ ኢልና ባእ ማኔጋ ዓርከይ ኢለ ሰሪድኽኒ ላ ላ ላ ጉርሽ ማራ ይፈቱ እየ ተሪድኽኒ ክሕዝ ደሊ ጉርሽ ምስ ሓዝኩ ቆልዑ ክወልድ እየ ክለ ሕጂ ዋላ ተሪድኽኒ ከምኡ እንዳበልካ ተሪድኽኒ እቲ ግዜ ኸይድ። ኣነ ነግረክ ዶ ሰሉ ዕላማ ዕላማ ትብላ ዘን ኣዋልድ ንሕና ኣብ ሊብያ ከለና ዕላማ ኣለኒ ኢልና መፂና ኣብዚ በቃ ዕላማ የብልና ገለ የብልና ዘወን ዘወን ንበል ትምህርቲ ትኸይድ ትምህርትኻ በቃ ርእስና እናውዘና ንመፅእ ዕላማ ኣለ ኣብ ኩሉ ዋነ እንታይ ኢና ማነ ዕላማ ዘይብሉ ሰብ ደሎ እዩ ግን እቲ ዕላማ እኮ ብጎድኒ ጎድኒ እንዳሃረንካ እዩ ሲልካ ኣይኮነን ንሓደ ሕጂ ኣነ ገንዘብ ደልየሲ ገንዘብ ክእክብ ደልየስ ገንዘብ ኣለኒ ዕላማ ኣለኒ ኢለስ ስጋብ ወዲ 45 ገንዘብ ዝሕዝ ኢለ ካይተመርዓኹ ፀኒሐ ሽዑ ኣበይ ጋል 35 ካበይ ከይደ ኣነ ከምፃ ጋል 40 እየ ሽዑ ክምርዐ። ወዲ 40ን ገለን ኮይነሲ እንታይ ዝኾነ እያ ክትቀርበኒ? ናይ እንዳ መን ኣረጊት በጃ ወላ ከመይ ሓዲርኪ ኢለያ ከማን ጉባእ ዓይና ገራ ሪኣትኒ ትኸይድ ንእሽቶ ቆልዓ ንእሽቶ ክምርዕ ደልየ እንታይ ይገብር እዚ? እስኪ ሕጂ ንሓንስኺ ጋል 45 ኮንክ ንበሎ ወዲ 25ስ ዝያዳ ዓለመ ኢልክዮስ ዋላ እዛ ሰበይቲ ናብ መን ድያ ስዲ እያ ኢሉ ክኸይድ ቃጠበኪ ድኪ ትሓስቢ? ኖ፣ ኣነ ወዲ 25 እንታይ ኢለ ክቃጠብ? ኣብቲ ናተይ ዕድመ እዩ። ዋ ኦኬ፣ ወዲ 50 ክተምፂ ማለት እዩ ሰብኣይ። ኣነ ኣብ ዕድመ ተይለ ዶ እያ? ንሱ ታሸላ ዓርገ ሰሉ እንታይ ቁም ነገር ዘይትዛረቢ? ቁም ነገር ካይዛረበ ምሕልክ ዶ? ኣነስ ከምኡ እየ ዝሓስብ ኮይነ እንታይ እሞ ክዛረበኩም? ይፈላለ ይፈላለ እኳ እቲ ሓሳብ ናይ ሰብ ተደኽኒ ሓሳብ ናይ ሰብ ግን ይፈላለ ግን ኣብቲ ሓሳብ ሲ ገለ እስከ ከም ሰብ መጠን ሲ ከመይ ከመይ ኣለና ምሸለኪ ሕጅስ ከም ዝበለክለኪ ፍትሒ ከም ዝበለክለኪ ሕጅስ ከመይ ከመይ እዩ ንስኺ ምስ ኣረክ ጓል 40 ምስ ኮንክስ ጓል ክንደይ ወዲ ክንደይ ዓመት ክትሕዚ ወዲ? ወዲ 45። ንሱ ደኣ እሞ እንታይ ቆልዑ ክወልድ ዝወለደ ክኸውን ኣለኻ። ከመይ እቲ ህይወት እንታይ ዲኺ ደሊ ከምዚ ዓለም? ፍትሒ መለይ ዓርካ እዩ። መን መለይ እንታ? መለይ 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 ዝመትዓ መለይ መለይ ኣምስተርዳም ዝቕንቅሙ ዝነበረ ምስ ተወዲ። ኣንታ ንዕኦም መስለኒ። መን ጽሒፍልካ? እንዲ ሓደ መለይ ንዓኻ ሒዙ ክሎ ንሕድገካ ናበሎ ባ ንበሎ ንሕድገካ። ኣይ መለይ ገና ንሱ ዳሞ ወዲ ባርሳ ወዲ ጋንታይ እንዲ ክገድፈለይ። ዋ ባርሳ ድዩ ዝድግፍ? ኩሉ ግዜ እንዲ ኮንግራ ክብለኒ በቃ ቀጻሊ ናይ ሲቲ ካይድግፍ እንዲ። መን እዩ ጽሒፍልካ? መን እዩ? ኮንግራ ኢሉ ዝመጣኒ እንድዒ ኣብዚ መለይ ዓርካ ኢሉ ስኢሉ ጽሒፍለ ክልተ ግዜ ከማን ዋላ ሕጂ ይደግሞ ኣሎ። እንታይ ክትብል ወዲ ሽሙ ወዲ ወድቶም ወድቶም ሓደግቲ ሸፋቱ እንድዒ ገለገለ እዩ ዝብል። ወድቶም ሓደግቲ ሸፋቱ ዶ ገለገለ እዩ ዝብል ሽሙ። ዋ እንታይ ኣምፅኦ ሽፍታ ወዲ ሽፍታ። ኣይተንብብለይ ባናቶም ናትኩም ጥራሕ ሕተቱኒ። ኣነ ብዚ ኮፍ ኢለ እንከለኹ ሲ ሰሉ መይታ ክብልኹም እዮም። ሽዑ ክትኣምንዎም ዲኹም? ሕጂ ዘረባ ትለውጥ ዓርኪ ክድኢ ኖርማል ዓርኪ እንተኮይኑ ኮሸለ ንብል እንታይ እንታይ ዓርኪ ተኮይኑ ሲ ኣፍና ሒዝና ትም ንብል። ሓዲኡ ዓርኪ ኣለኒ ኢልኪ ወይ ትም መበልክና እንታይ ሓለፍለፍ ተብልና ኢልኪ እኮ ከምዚ ናይ ኣብ ድስቲ ዝኣተና ዕምባባ እኮ ጠራዕራዕ ክንብል ፀኒሕና። ፋሚሊ ግላብ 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 ፋሚሊ ግላብ ፋሚሊ ግላብ ፋሚሊ ግላብ ማይ ፋሚሊ። ዕምባባ ከማን ከምዚ ገይራ ጠራዕራዕ ትብልና ንክትበስል። ዋይ ኣነ ኣታ ኩሉ ግዜ ታሸላ ዓርኪ ያ መንግስታ ኩሉ ግዜ ሒዝካና ምትጠፋእካ በቃ ያ መንግስታ ፀገም ኣለካ ጃ። እንታይ ገረ ድኣ ኣነ ወሪድኒ ዶ? ሕጂ ዝኩሉ ዘረባ ሲ ንካልእ ጓል ኣርጊፅናዮም ሃለና ነርና። ኣታ እንታይ ሰሉ ሰሉ ከዓ ደላይትን ተዓባይትን እኳ እንዳኾንኩ እኮ። ኣዛ ሸላ ዓርኪ ኣለዋ ኣሎ ሕጂ ሸለል እንደበላ ኣብ ሓፍትኻ ራእያ። ሶሪ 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 ዓርኪ ተለዋ ሶሪ ኣነ ዳ ዘይፈለጥኩ ሳክት ዘይትነግረካ እንዳ ኮይና ኣታ ዘና ሕጂ ዋልካ ዳብል እየን ደልያ መስለን በቃ ዘይትነግራና ግልፂ ኮንክ ባ። ዋ ስምዑ ስምዑ ስነ ስርዓት ግበሩ። እንተዝህልወኒ ኣነ ንዑ ኮፍ ኣቢለ ኣብዚ ከምኡ ኣይምበልኩን። ኦኬ ሕጂ እሱ ምሳና ዘየለ ሰብ ትብልካ ላቢልካ ምዝራብ ገለ ፅቡቅ ኣይኮነን። ያ ያ ሕሉፍ ከም ሕሉፍ። ዋ። ኣነ ናይቶም ሰባት ይገርም።